ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ሆስፒታላት ዞባ ደቡብ ተዓቒቦም ዝጸንሑ ሰለስተ ግዳያት ኮሮና ቫይረስ ሓውዮም ነናብ ቤቶም ተመሊሶም። ኣብ ንኡስ ዞባ ዓዲ ዃላ ኩነታት ዘራእትን መጋሃጫን ኣብ ጽቡቕ ደረጃ ከም ዘሎ ተገሊጹ። ኣብ ንኡሳን ዞባታት ጋላ ነፍሕን ሰረጀቓን ብልዕሊ 5 ሚልዮን ናቕፋ ዝተሃንጻ ዲጋታት ተመሪቐን። ኣብ ንኡስ ዞባ ሎጎ ዓንሰባ ሰፊሕ ልምዓታዊ መደባት ይካየድ ኣሎ። ፕረዚደንት ኣሌክሳንደር ሉካሸንኮ ንሻድሻይ ግዜኡ ንቤላሩስ ክመርሕ ተመሪጹ። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ሲናባንግ ትማሊ 10 ነሃሰ ነቲጉ። ዜና ብዝርዝር። ኮሮና ቫይረስ ተረኺብዎም ኣብ ዞባ ደቡብ ኣብ ሆስፒታላት ተዓቒቦም ዝጸንሑ ሰለስተ ዜጋታት ብዝተገብረሎም መርመራ ካብቲ ሕማም ናጻ ምዃኖም ስለ ዝተረጋገጸ ትማሊ 10 ነሃሰ ነናብ ቤቶም ተፋንዮም። በዚ መሰረት ቁጽሪ ናይቶም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታላት ዝተፋነዉ ሕሙማት ኮሮና ቫይረስ 248 ክኸውን ከሎ፣ 37 ድማ ጌና ኣብ ሆስፒታላት ተዓቒቦም ኣለዉ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 285 በጺሑ ኣሎ። ኣብ ንኡስ ዞባ ዓዲ ዃላ ካብ መወዳእታ ወርሒ ሚያዝያ ብዝወቅዕ ዘሎ ሰፊሕ ዝርግሐ ዘለዎ ዝናብ ኩነታት ዘራእትን መጋሃጫን ኣብ ጽቡቕ ደረጃ ከም ዝርከብ ኣመሓዳሪ ናይቲ ንኡስ ዞባ ኣቶ ዓንደ መስቀል ኣድሓኖም ንኤሪና ገሊጹ። ኣብቲ ንኡስ ዞባ ኣብ ወቕቲ ኣዝመራ 93 ሚሊሜተር፣ ኣብ እዋን ክራማት ድማ ክሳብ ፈለማ ወርሒ ነሃሰ 554 ሚሊሜተር ዝናብ ከም ዝተመዝገበ ዝጠቐሰ ኣቶ ዓንደ መስቀል፣ ኣብ መላእ እቲ ንኡስ ዞባ ሰፊሕ ዝርግሐን መጠንን ስለ ዝነበሮ፣ ኩሎም ዓይነት ዘራእቲ ኣብቲ ስፉህ ደረጃ በጺሖም ኣለዉ። ብሓፈሻ ኣብቲ ንኡስ ዞባ ካብ ዘሎ ኣስታት 21,000 ሄክታር ዝሕረስ መሬት፣ ዛጊት እቲ 15,489 ሄክታር ኣእካል፣ 3,400 ሄክታር ከኣ ናይ ቅብኢ ኣዝርእቲ ተዘሪኡ ከም ዘሎ ዝገለጸ ኣቶ ዓንደ መስቀል፣ ኣብዚ ዓመት እዚ ን426 ሓረስቶት ዝተዓደለ ምሩጽ ዘርኢ ስርናይን መሸላን ኣብ 1,935 ሄክታር ከም ዝተዘርአ ብምግላጽ፣ ዕፉን ኣብ ደረጃ ምስጋን፣ ዳጉሻ ኣብ ደረጃ ምሽዋት፣ መሸላን ፉልን ድማ ኣብ ደረጃ ምጉሳይ፣ ጣፍ ከኣ ኣብ ደረጃ ምጽሃይ በጺሑ ከም ዘሎ ኣብሪሁ። ኣቶ ዓንደ መስቀል ኣስዒቡ፣ ዛጊት ዘሰክፍ ተርእዮ ባልዓት ከም ዘየለ፣ እንተኾነ ግን ካብ ጎረቤት ሃገር ክሰግር ንዝኽእል ስግኣት ኣንበጣ ኣብ ግምት ብምእታው ዘድሊ ምቅርራብ ገይሩ ከም ዘሎ ብምግላጽ፣ መጋሃጫ እውን ጽቡቕ ሰሲኑ ብምህላው ጥሪት እኹል ቀለብ ረኺበን ከም ዘለዋ ኣነጺሩ። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደ መስቀል ኣድሓኖም ኣብ መወዳእታ ናብ ሓረስቶት ኣብ ዘመሓላለፎ መልእኽቲ፣ ኣብ ትስፉው ደረጃ በጺሑ ዘሎ ዘራእቲ ካብ ጻህያይን ባልዕን ንምንጻህ ቀጻሊ ኮለላን ዳህሳስን ክገብሩን ምስ ክኢላታት ሕርሻ እዋናዊ ሓበሬታ ክለዋወጡን ኣዘኻኺሩ። ሎሚ ዓመት ክራማት ኣብ ንኡስ ዞባ ዓዲ ዃላ ብዝተኸስተ ሓደጋታት ዝናብ ክልተ ሰባት ብበርቂ ክሞቱ እንከለዉ፣ ኣብ ገለ ዓድታት ድማ ዚንጎታት ናሕስታት ብንፋስ ከም ዝተቐንጠጠ ወኪል ኤሪና ኣፍሊጡ። ኣብ ዞባ ማእከል ንኡሳን ዞባታት ጋላ ነፍሕን ሰረጀቓን ብምውሃድ መንግስትን ህዝብን ዝተሃንጻ ክልተ ዲጋታት ብ8ን 9ን ነሃሰ ተመሪቐን። እዘን ልዕሊ 5 ሚልዮን ናቕፋ ወጻኢታት ዝተገብረለን ዲጋታት ኣብ ጸሎት ንኡስ ዞባ ጋላ ነፍሕን ጉሪታት ኣብ ንኡስ ዞባ ሰረጀቓን እየን ተሃኒጸን ዘለዋ። ኣብቲ ናይ መመረቕታ ስነ ስርዓት ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ኣብ ዘስምዖ ቃል፣ እተን ዲጋታት ምንጪ ጽሩይ ስተ ማይ ሰብን ጥሪትን ኣብ ምውሓስን መስኖኣዊ ሕርሻ ኣብ ምስፋሕን ኣበርክቶ ከም ዝገብራ ጽኑዕ እምነቱ ገሊጹ። ኣመሓደርቲ ናይተን ንኡሳን ዞባታት ብወገኖም፣ እተን ዲጋታት ነዊሕ ዕምሪ ክህልወን ማይ ኩዖታተን ንምፍዋስን ዘይሕረስ መሬት ንምግራብን ብዕቱብ ክስራሕ ኣዘኻኺሮም። ወኪል ሚኒስትሪ ሕርሻ ብወገኑ፣ በብከባቢኡ ዝህነጽ ዘሎ ዲጋታት ንኡስ ውሁድ ጥሙር ስድራ ቤታዊ ሕርሻዊ ንጥፈታት ንምትብባዕ ሓጋዚ ምዃኑ ብምግላጽ፣ ዲጋታት ጸሎትን ጉሪታትን እውን ነዚ ኣብ ግምት ብምእታው ከም ዝተሰርሓ ሓቢሩ። ኣብ ዞባ ማእከል ዝተፈላለየ መጠን ዘለወን 124 ዲጋታትን ራህያታትን ኣለዋ። ኣብ ዞባ ጋሽ ባርካ ንኡስ ዞባ ሎጎ ዓንሰባ ብምውሃድ ትካላት ማሕበራዊ፣ ይቕሬታ፣ ክደግመልኩም እየ። ኣብ ዞባ ጋሽ ባርካ ንኡስ ዞባ ሎጎ ዓንሰባ ምውዳድ ትካላት ማሕበራዊ ኣገልግሎት፣ ትሕተ ቅርጺ ምኽዛን ማይን ሕርሻን ዘጠቓልል ሰፊሕ ልምዓታዊ መደባት ይካየድ ኣሎ። እቲ ብምውሃድ ነበርትን መንግስትን ዝትግበር ዘሎ መደባት ኣብ ምምሕዳር ከባቢ መቐርካ ብኣስታት 13 ሚልዮን ናቕፋ ትህነጽ ዘላ ናይ መባእታ ቤት ትምህርቲ፣ ከምኡውን ዲጋታትን ራህያታትን ዓዲ ሓንስ፣ ቀራናኹዶ፣ ዴዳን ደርሰነይን ከም ዘጠቓልል ወኪል ኤሪና ካብቲ ቦታ ሓቢሩ። ኣመሓዳሪ እቲ ንኡስ ዞባ ኣቶ ኣብርሃም ሓጎስ ንገስጋስ ናይቲ ስራሕ ድሕሪ ምዕዛብ፣ ኣብ ምምሕዳር ከባቢ ደርሰነይ ዲጋ ንምስራሕ መጽናዕትን ውጥንን ተወዲኡ ከም ዘሎ ብምሕባር፣ እቲ ስራሕ ቅድሚ ምጅማሩ ህዝቢ ብወፈራ ማይ ኩዖታት ናይ ምፍዋስ ንጥፈታት ከካይድ ኣዘኻኺሩ። እዚ ከምዚ ኢሉ እንከሎ፣ ኣብ ምምሕዳራት ከባቢ መቐርካ፣ ዓዲ ንኣምንን ጽላለን ተመሳሳሊ መደባት ናይ ምትግባር ውጥን ከም ዘሎ ክፍለጥ ተኻኢሉ ኣሎ። ክኢላ ምዕቃብ ሓመድን ማይን ልምዓት መስኖን ኢንጂነር ምስጉን ዓንደ ሃይማኖት ብወገኑ፣ ኣብ ምምሕዳር ከባቢ ደቂ ሽሓይ ትስራሕ ዘላ ዲጋ ትሕተ ባይታዊ ማይ ብምህብታም ምንጪ ዝስተ ማይ ሰብን ጥሪትን ከተውሕስ፣ ከምኡውን ኣስታት 15 ኪሎ ሜተር ከተልምዕ ተኽእሎ ከም ዘለዋ ጠቒሱ፣ ኣብዚ እዋን እዚ ኣስታት 7 ሜትር ዕምቆት ዘለዎ ማይ ከዚና ከም ዘላ ብምግላጽ፣ ህዝቢ ከም ወትሩ ኣብ ምፍዋስ ማይ ኩዖታት ሱታፌኡ ከዕዝዝ ጸዊዑ። ነበርቲ ድማ ንኣድማዕነት ናይቲ ዝካየድ ዘሎ መደባት ኣብ ምፍዋስ ማይ ኩዖታትን ረብራብ እምንን ወፈራታት ወዲቦም ይነጥፉ ከም ዘለዉ ብምግላጽ፣ ምምሕዳር ንኡስ ዞባ ንዝገብሮ ዘሎ ዕቱብ ምቁጽጻርን ምክትታልን ምስጋና ኣቕሪቦም። እዚ ድምጺ ሓፋሽ ኤርትራ እዩ። ፕረዚደንት ቤላሩስ ኣሌክሳንደር ሉካሼንኮ ንሻድሻይ ግዚኡ ነታ ሃገር ክመርሕ ከም ዝተመርጸ ማዕከናት ዜና ሓቢረን። ፕረዚደንት ሉካሼንኮ ብ9 ነሃሰ ኣብ ዝተኻየደ ፕረዚደንታዊ ምርጫ 80 ሚእታዊት ድምጺ ብምርካብ ከም ዝተዓወተ ኮሚሽን ምርጫ ቤላሩስ ኣፍሊጡ። ይኹን እምበር፣ ኣብ ሓያሎ ከተማታት እታ ሃገር ነቲ ውጽኢት ዝቃወም ሰፊሕ ሰላማዊ ሰልፊ ከም ዝተኻየደ ተሓቢሩ። ኣብ መንጎ ሰልፈኛታትን ኣባላት ጸጥታን ብዝተወልዐ ግጭት ዓሰርተታት ሰባት ከም ዝቖሰሉን ልዕሊ 100 ሰባት ኣብ ትሕቲ ቀይዲ ኣትዮም ከም ዘለዉን ብተወሳኺ ተሓቢሩ። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ሲናባንግ ትማሊ ነሓሰ፣ ማለት 10 ነሓሰ ነቲጉ። ብሰንኪ እቲ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ብዝተፈጥረ ጽዑቕ ዒግታ ትኪ ኣብ መጓዓዝያ ኣየር ግን ግዝያዊ ምምዝባል ስዒቡ ከም ዝነበረ ሰብ መዚ ኢንዶኔዥያ ሓቢሮም። እምባ ሲናባንግ ብ8 ነሃሰ እውን ነቲጉ ምንባሩ ዝፍለጥ ኮይኑ፣ ብሰንኩ ማሕበረ ቁጠባዊ ንጥፈታት ብኣሉታ ተጸልዩ ከም ዝጸንሐ ጸብጻባት ይሕብሩ። ኢንዶኔዥያ ኣብቲ ብብዝሒ ሓደጋታት እሳተ ጎመራ ዝኽሰተሉ ጂኦግራፍያዊ ከባቢ እስያ እያ ትርከብ። ዝኸበርኩም ሰማዕትና፣ ዜና ቅድሚ ምፍሳቱ ኣርእስታቱ ክደግመልኩም። ኣብ ሆስፒታላት ዞባ ደቡብ ተዓቒቦም ዝጸንሑ ሰለስተ ግዳያት ኮሮና ቫይረስ ሓውዮም ነናብ ቤቶም ተመሊሶም። ኣብ ንኡስ ዞባ ዓዲ ዃላ ኩነታት ዘራእትን መጋሃጫን ኣብ ጽቡቕ ደረጃ ከም ዘሎ ተሓቢሩ። ኣብ ንኡሳን ዞባታት ጋላ ነፍሕን ሰረጅቓን ብልዕሊ 5 ሚልዮን ናቕፋ ዝተሃንጻ ዲጋታት ተመሪቐን። ኣብ ንኡስ ዞባ ሎጎ ዓንሰባ ሰፊሕ ልምዓታዊ መደባት ይካየድ ኣሎ። ፕረዚደንት ኣሌክሳንደር ሉካሼንኮ ንሻድሻይ ግዚኡ ንቤላሩስ ክመርሕ ተመሪጹ። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ሲናባንግ ትማሊ 10 ነሃሰ ነቲጉ። ዜና በዚ ይፍጸም።